እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተኸታተልቲ? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ዓርቢ 18 ለካቲት ሰዓት 9 ምሸት ዝተዳለወ ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ጴጥሮስ መንግሴ። ኣርእስተ ዜና። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሽዱሽተ ተፋንዮም። ምትእትታው ንሸቶታት ዘላቒ ምዕባለ ኣብ ግምት ዘእተወ ሜላ ኣሰራርሓ ክድፋእ ኣለዎ ሚኒስትር ኣሚና ኑር ሁሴን ኣዘኻኺራ። ሃገራዊ ማሕበር ሓርበኛታት ስንኩላን ኲናት ኣስታት 6 ሚልዮን ናቕፋ ገንዘባዊ ሓገዝ ተለጊስሉ። መንግስቲ ማሊ ኣንጻር ሽበራ ኣብ ምቅላስ ከም ዝጽገም ብፈረንሳ ንዝተዋህበ መግለጺ ነጺግዎ። ኣብ ኤውሮጳ ዝተኸስተ ብርቱዕ ህቦብላ ኣብ ህዝቢ ማሕበረ ቁጠባዊ ጸገማት ኣስዒቡ። ኣብ ማላዊ ዝተኸስተ ሕማም ፖሊዮ ኣብ ልዕሊ እታ ሃገር ሻቕሎት ፈጢሩ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሾም ድማ ሓደ ካብ ዓዲ ጓዕዳድ፣ ሓደ ድማ ካብ ዓዲ ገደላ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሽዱሽተ ዜጋታት ሓውዮም ተፋንዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9683 በጺሑ ኣሎ። 9550 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 30 ድማ ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 18 ለካቲት 2022። ኣብ ጽላት ጥዕና ዝካየድ ንጥፈታት ምስ ዓለማዊ መለክዒታት ከም ዝስጉም ብምግባር ብቕዓት ዝወሃብ ኣገልግሎት ንምርግጋጽ ንሸቶታት ዘላቒ ምዕባለ ኣብ ግምት ዘተኣታተወ ኣሰራርሓ ክድፋኣሉ ሚኒስተር ጥዕና ኣሚና ኑር ሁሴን ኣዘኻኺራ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ንዘዳለዎ ዜናዊ ትሕዝቶ ፍርቱና ዓንዶም ከተቕርቦ እያ። ብ17 ለካቲት ኣብ ከተማ ባረንቱ ኣብ ዝተኻየደ ገምጋም ንጥፈታት ኣገልግሎት ጥዕና ዞባ ጋሽ ባርካ ኣብ ዘስምዓቶ ቃል፣ ሚኒስተር ኣሚና ኣብቲ ዞባ ንዝተዓመ ስራሕ ድሕሪ ምምጓስ፣ ምስ ህሉው ዞባውን ዓለማውን ምዕባለን ደረጃን ዝስጉም ሜላታት ኣሰራርሓ ምትእትታው ኣገዳስነቱ ልዑል ስለ ዝኾነ፣ ሚኒስትሪ ጥዕና ነቲ ለውጢ ዘመቻችእ መደባት ሰሪዑ ንትግባረ ተበጊሱ ከም ዘሎ ገሊጻ። ዳይሬክተር ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ኣብ ዝሃቦ መግለጺ፣ ብቕዓት ዝወሃብ ኣገልግሎት ክብ ንምባል፣ ብጠቕላላ ኣብ 20 ሆስፒታላትን ማእከላት ጥዕናን ዘመናዊ መሳርሒታት ከም እተኣታተወን ሕጽረታት ትሕተ ቅርጺ ከም እተማልአን፣ ን49 ትካላት ጥዕና ብጸሓያዊ ጸዓት ዝሰርሕ መዐቀቢ መድሃኒት ፍርጃት ከም እተዓደለ፣ ኣብ ንኡስ ዞባታት ሻምብቆን ከርከበትን ድማ ክልተ ሓደስቲ መደበራት ጥዕና ከም እተኸፍተ ኣብሪሁ። ዶክተር ሓየሎም ኣስዒቡ፣ ከም ኣካል ናይቲ ጥዕናዊ ንቕሓት ክብ ንምባል ዝዓለመ መደባት፣ ብደረጃ ዞባ ኣብ ምውጋድ ክሽቦን ምሕያል ኮም ዝመርሖ ከባብያዊ ጽሬትን ዘተኮረ ክልተ ዋዕላታት ከም እተኻየደ፣ ኣብ ኩለን ትካላት ጥዕና ንዝነጥፉ ኣባላት ድማ በብደረጅኡ ስልጠናታት ከም እተዋህበ ሓቢሩ። ሓለፍቲ ኣሃዱታት ድማ ኣብ ክንክን ኣደን ዕሸልን፣ ምቁጽጻር ተመሓላለፍትን ዘይተመሓላለፍትን ሕማማት፣ ኣተሓሕዛን ኣዘረጋግሓን ኣፋውስ፣ ምቁጽጻር ብጾታዊ ርክብ ዝመሓላለፉ ሕማማት፣ ፍወሳ ዑረት፣ ምቁጽጻር ለበዳ ሕማም ዓሶን ዓባይ ሰዓልን፣ ከምኡ እውን ምሕያል ጥዕናዊ ንቕሓት ናይ ዝተዓመ ስራሕ ብኣህዛዊ መረዳእታ ዝተሰነየ ጸብጻባት ኣቕሪቦም። ብዘይካዚ፣ ንንጥፈታት ቤት ትምህርቲ ተሓጋገዝቲ ነርስ ባረንቱ ዝምልከት መብርሂ እውን ተዋሂቡ። ተሳተፍቲ ብወገኖም፣ ኣብ ዝሓለፈ ዓመት ንብድሆታት ኮቪድ-19 ኣብ ግምት ብምእታው ዝተኻየደ ጥዕናዊ ንጥፈታት ኣድማዒ ምንባሩ ብምጥቃስ፣ ልዑል ኣበርክቶ ንዝገበሩ ሞያውያን፣ መሻርኽቲ ኣካላትን ሕብረተሰብን ሞጊሶም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘሚ ቃል፣ ህዝቢ ዝተማልአ ኣገልግሎት ንኽረክብ ምጽዓር ካብ ቀንዲ ዕማማት ምምሕዳር ዞባ ምዃኑ ብምግላጽ፣ ብፍላይ ኣገልግሎት ጥዕና ብዓይነትን ዝርግሐን ንምሕያል ዝካየድ ጻዕሪ ንምዕዋትን ኣበርክቶ ሕብረተሰብ ንምዕዛዝን ብዝለዓለ ከም ዝስራሕ ኣረጋጊጹ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዝተፈላለያ ሃገራት ካብ ዝነብሩ ኣባላትን ተኸታተልትን ጉጅለ ፓልቶክ EPLF ህግደፍ ቪዥን ሩም ኣስታት 6 ሚልዮን ናቕፋ ሓገዝ ረኺቡ። ብ17 ለካቲት ኣብ ኣስመራ ኣብ ዝተኻየደ ክልተ ኣባላት ናይቲ ጉጅለ ዝተረኽብሉ ስነ ስርዓት ምርኽኻብ ኣቦ ወንበር ማሕበር መምህር ገብረብርሃን እያሱ፣ እቲ ደገፍ መርኣያ ናይቲ ኤርትራዊ ዜጋ ኣብ ዝሃለወ ይሃሉ ምስ ሃገሩን ወገናቱን ዘለዎ ምትእስሳር፣ ከምኡውን ንሰማእታቱን ስንኩላኑን ዝህቦ ክብሪ ምዃኑ ብምግላጽ ስለቲ ዝተገብረ ደገፍ ምስጋና ኣቕሪቡ። ካብ ጀርመንን ሽወደን ዝመጹ ኣባላት ጉጅለ ፓልቶክ EPLF ህግደፍ ቪዥን ሩም ወይዘሮ ኣልማዝ ደበሳይን ኣቶ ዮሴፍ ላይንን ብወገኖም ነቲ ገንዘብ ኣብ ምእካብን ምልኣኽን ንዝነበረ ተጻብኦታት ሰጊሮም ናብቲ ዝድለ ዕላማ ብምብጽሑ ዝተሰምዖም ሓጎስ ብምግላጽ ኣብ መጻኢ ነቲ መንግስቲ ንስድራ ስውኣትን ስንኩላንን ዝገብሮ ደገፍ ብዝለዓለ ንምሕጋዝ ከም ዝሰርሑ ኣረጋጊጾም። ኣብ ኣሜሪካ፣ ኤውሮጳ፣ ኣውስትራልያ፣ ማእከላይ ምብራቕን ኣፍሪቃን ዝነብሩ ብሃገራውነት ዝተጠምሩ ኣባላት ጉጅለ ፓልቶክ EPLF ህግደፍ ቪዥን ሩም ቅድሚ ሕጂ እውን ብመንገዲ ሚኒስትሪ ዕዮን ማሕበራዊ ድሕነትን ንመናበይ ደቂ ስውኣት፣ ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ከምኡውን ንካልኦት ጽጉማት ወገናት ተመሳሳሊ ደገፍ ክገብሩ ምጽንሖም ዝፍለጥ እዩ። ኣብ ዞባ ማእከል መምህራን ቅድመ ትምህርቲ ኣብ ጥዕና ተምሃሮኦም ክገብርዎ ዝግባእ ምክትታልን ናብዮትን ዝምልከት ኣስተምህሮ ብክኢላ ሕክምና ቆልዑ ዶክተር ጽገሬዳ መሓሪ ተዋሂቡ። ኣብቲ ብ15 ለካቲት ዝተዋህበ ኣስተምህሮ ዶክተር ጽገሬዳ መምህራን ቅድመ ትምህርቲ ካብ ወለዲ ንላዕሊ ንኩነታት ጥዕና ናይቶም ቆልዑ ከለልዩ ዝኽእሉ ኣገባባት ከም ዘሎ ብምሕባር፣ ኣብቶም ቆልዑ ብዛዕባ ዝዕዘብዎ ጉድለት ብኣጋ ንወለዶም ክሕብሩን ብቕልጡፍ ናብ ሕክምና ክወስድዎምን ተርኦም ከዕዝዙን ተላብያ። ንሜላታት ኣተኣላልያ ምስ ኣእምሮኣውን ምዕባለኣውን ስንክልና ዝነብሩ ቆልዑ ብዝምልከት ድማ ብንጥፈታቶም፣ ምንቅስቓሳቶም፣ ኣተሓሳስባኦም ኮነ ምውስኦም ምስ መዛንኦም ብቐሊሉ ንምልላዮም ከም ዝከኣል ብምጥቃስ፣ ወለዶም ሒዞሞም ኣብ ዝመጽሉ መምህራን እኹል መረዳእታ ኣብ ምሃብ ክነጥፉ ኣተሓሳሲባ። ሓላፊ ጨንፈር ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ዞባ ማእከል ኣቶ ያሲን ኣሕመድ ብወገኑ፣ ዕላማ እቲ ኣስተምህሮ ኣፍልጦን ንቕሓትን መምህራን ቅድመ ትምህርቲ ኣብ ስንክልና ዘለዎም ህጻናትን ኣተኣላልዮኦምን ምብራኽ ምዃኑ ብምጥቃስ፣ ኩሎም መምህራን ሓደ መረዳእታ ሒዞም ኣብ ዕለታዊ ስርሖም ነቲ ሜላታት ክጥቀምሉ ተላብዩ። ኣብ መወዳእታ ድማ ወለዲ ኣብ ውላዶም ፍሉይ ወይ ዘይንቡር ነገር ምስ ዝዕዘቡ ተቐላጢፎም ናብ ሕክምና ክወስድዎም መኺሩ። በዓል መዚ ወደብ ባጽዕ ኣዴታት ቆልዑ ኣባላቱ ቀሲነን ክሰርሓን ኣበርክቶአን ክብ ከብላን ብዝወሰዶ ተበግሶ መዋዕለ ህጻናት ከፊቱ። እቲ ንጸወታን ድቃስን ዝኸውን ናውቲ ብምዕጣቕ ኣለይትን ናይ ጽሬት ሰራሕተኛታትን ዝተመደባሉ መዋዕለ ህጻናት ካብ 4 ክሳብ 6 ዓመት ንዝዕድሚኦም ቆልዑ ኣገልግሎት ይህብ ከም ዘሎ ካብ ምምሕዳር እቲ ወደብ ዝተረኽበ ሓበሬታ ኣፍሊጡ። ሓላፊ ምምሕዳር ወደብ ባጽዕ ኣቶ ሃብቶም ኣሰፋው ንኤሪና ኣብ ዝሃቦ ሓበሬታ፣ እቲ መደብ ዝተተግበረ ነተን ኣብ እዋን ስራሕ ደቀን ንምእላይ ክጽገማ ዝጸንሓ ኣዴታት ምቹእ ናይ ስራሕ ባይታ ንምፍጣር ከም ዝኾነ ብምግላጽ፣ እተን ደቂ ኣንስትዮ ቀሲነን ምሉእ ኣድህቦአን ኣብ ስራሕ ክገብራ ኣኽኢሉ ከም ዘሎ ኣረዲኡ። እተን ኣዴታት ብወገነን ደቀን ዝውዕልሉ ትካልን ዝከታተለለን ኣካልን ስለ ዝረኸባ፣ ኣተኩረአን ኣብ ስራሕ ብምግባር ውጽኢታዊ ዕዮ ኣብ ምፍጻም ከም ዝርከባ ሓቢረን። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። መንግስቲ ማሊ ኣብ ሃገሩ ተዋፊሩ ዝጸንሐ ግዳማዊ ሓይሊ ድሕሪ ምስሓቡ፣ ኣንጻር ሽበራ ኣብ ምቅላስ ከም ዝጽገም ብፈረንሳ ንዝተዋህበ መግለጺ ነጺግዎ። ፈረንሳ ንዓቕሚ ምክልኻል ሰራዊቱ ከተቆናጽብ ከም ዘየፍቅድ ዝሓበረ መንግስቲ ማሊ፣ እቲ ግዳማዊ ሰራዊት ክወጽእ ደጊሙ ጸዊዑ ኣሎ። መንግስቲ ማሊ ካብ 2012 ኣብ ሃገሩ ተዋፊሩ ዘሎ ናይ ግዳም ሰራዊት ብቕልጡፍ ክወጽእ ድሕሪ ምእዛዙ፣ ፈረንሳን መሻርኽቲ ሃገራት ኤውሮጳን ካብታ ምዕራብ ኣፍሪቃዊት ሃገር ክስሕባ ከም ዝወሰና ይዝከር። እቲ ግዳማዊ ሓይሊ ኣንጻር ሽበራ ኣብ ዝካየድ ቃልሲ ዕንቅፋት ኮይኑ ከም ዝጸንሐ እዩ መንግስቲ ማሊ ወቒሱ። ኣብ ማሊ ልዕሊ 5000 ወታደራት ኣዋፊራ ዝጸንሐት ፈረንሳ፣ ሽበራ ንምቅላስ ኣበርክቶ ከም ዘይገበረት እያ ብሓያሎ ወገናት እትውቀስ። ኣብ ዞባ ምዕራብ ኣፍሪቃ ዝኽሰት ጸጥታዊ ስግኣት ብኣባል ሃገራት ናይቲ ዞባ ጥራይ ክምከት ከም ዝኽእል ወተሃደራውያን ክኢላታት ክገልጹ ጸኒሖም እዮም። ሎሚ 18 ለካቲት ብሪጣንያ ኣብ እትርከበን ሓያሎ ሃገራት ኤውሮጳ ብሰንኪ ዝተኸስተ ዝናብ ዝተሓወሶ ብርቱዕ ህቦብላ ሚልዮናት ሰባት ካብ ኣባይቶም ከይወጹ ትእዛዝ ተመሓላሊፉ ውዒሉ። በቲ ተፈጥሮኣዊ ሓደጋ ኣብ ብሪጣንያ ጥራይ ልዕሊ 60,000 ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈ ዝጠቐሱ ጸብጻባት፣ ኣብ ሰፊሕ ከባቢታት እታ ሃገር ኣገልግሎት ትምህርትን መጓዓዝያን ተሰናኺሉ ከም ዝወዓለ ኣረዲኦም። እቲ ክስተት ኣብ ጀርመን፣ ሆላንድን ፈረንሳን ዝርከበን ብርክት ዝበላ ሃገራት እውን ከፊላዊ ዕንወት ከም ዘውረደ እዩ ዝግለጽ ዘሎ። እቲ ማዕበል ኣብ ዝሓለፈ ዓሰርተታት ዓመታት ኣብቲ ኣህጉር ካብ ዘጋጠመ ተመሳሳሊ ሓደጋታት ዝሓየለ ምዃኑ እዮም ጸብጻባት ዝጠቕሱ። ክሊማዊ ነውጺ ቀንዲ ጠንቂ ናይቲ ተርእዮ ምዃኑ ክኢላታት ሜትሮሎጂ ገሊጾም ኣለዉ። ክሊማዊ ነውጺ ዘስዕቦ ሓደጋታት ህቦብላዊ ማዕበል፣ ዕለቕለቕን ባርዕን እናዓበየ ይመጽእ ከም ዘሎ ይጥቀስ። ኣብ ሳልስቲ እዚ ኣብ ማላዊ ዝተኸስተ ሕማም ፖሊዮ ኣብ ልዕሊ እታ ሃገር ሻቕሎት ከም ዝፈጠረ ተገሊጹ። ሕማም ፖሊዮ ድሕሪ 5 ዓመታት ኣብ ኣፍሪቃ ክኽሰት ናይ ፈለማ ምዃኑ ዝሓበሩ ጸብጻባት ጥዕና፣ ክኢላታት ማላዊ ነቲ ሕማም ንምግታእ ልዑል ጻዕሪ የካይዱ ከም ዘለዉ ኣረዲኦም። ዝበዝሕ ግዜ ብዝተበከለ ማይን መግብን ከም ዝመሓላለፍ ዝግለጽ ሕማም ፖሊዮ ኣብ 2016 ኣብ ናይጄርያ ተራእዩ ምንባሩ ይዝከር። እቲ ንመትናዊ ስርዓት ዘጥቅዕ ሕማም ኣብ ፓኪስታንን ኣፍጋኒስታንን ብብዝሒ ከም ዝረአ ጸብጻባት ውድብ ጥዕና ዓለም የነጽሩ። መልከፍቲ ሕማም ፖሊዮ ብደረጃ ዓለም ካብ 1988 ክሳብ ሕጂ ብገምጋም ብ99 ሚእታዊት ከም ዝጎደለ እዮም እቶም ጸብጻባት ብተወሳኺ ዘረድኡ። ምርግጋጽ ትግባረ ኣብ ከተማ ሚንስክ ቤላሩስ ዝተበጽሐ ካልኣይ ስምምዕ መሰረታዊ ፍታሕ ንቅልውላው ዩክሬን እዩ ኢሉ ከም ዝኣምን መንግስቲ ቻይና ኣፍሊጡ። ቀዋሚ ልኡኽ መንግስቲ ቻይና ኣብ ሕቡራት ሃገራት ዣንግ ጁን ነዚ መግለጺ ሃገሩ ዘነጸረ ትማሊ 17 ለካቲት ብዛዕባ ህሉው ኩነታት ዩክሬን ኣብ ዝዘተየ ኣኼባ ባይቶ ጸጥታ ሕቡራት ሃገራት እዩ። ኣብ 2015 ዝተበጽሐ ካልኣይ ስምምዕ ሚንስክ ብውሳነ ባይቶ ጸጥታ ቁጽሪ 2202 ዝተደገፈ ኣብ ልዕሊ ምዃኑ፣ ንምፍታሕ ጉዳይ ዩክሬን ብኩሎም ተዋሳእቲ ዝኾኑ ኣካላት ከም ወሳንን ጠማርን ፖለቲካዊ ሰነድ ተቐባልነት ከም ዝረኸበ መንግስቲ ቻይና ኣዘኻኺሩ። በዚ ድማ ቻይና እቲ ስምምዕ ክረጋገጽ ከም ዝኽእል ከም ትኣምን፣ ነዚ ክውን ንምግባር ድማ ንጹር መርሓ ጎደና ተሓንጺጹ ኩሎም ወገናት ብሃናጺ ጽምዶ ክሰርሑ ከም ዝግባእ ኣፍሊጣ። ኪዳን ሰሜን ኣትላንቲክ ኔቶ ጽልዋኡ ንምስፋሕ ዘካየዶ ምንቅስቓስ ቀንዲ ጠንቂ ምብኣስ ጉዳይ ዩክሬን ኮይኑ ከም ዘሎ ብምትሕስሳብ ድማ ዞባዊ ጸጥታ፣ ይቕሬታ፣ ብወተሃደራዊ ምስፍሕፋሕ ንምውሓስ ምፍታን ዝበለየ ናይ ዝሑል ኲናት ኣተሓሳስባ ምዃኑ ዝገለጸ መንግስቲ ቻይና፣ ኣብ ዞባ ኤስያ ፓሲፊክ ንዝካየድ ዘሎ ምንቅስቓስ ነጺግዎ። ምትፍናን ሩስያን ዩክሬንን ካብ 2014 ፈኸም እናበለ ክኸርር ምጽንሑ ዝሕብሩ ጸብጻባት፣ ኣብዚ እዋን እዚ ብምትእትታው ሃገራት ምዕራብ ናብ ተኣፋፊ ደረጃ ዓሪጉ ከም ዘሎ የረድኡ። ነቲ ጉዳይ ንምፍታሕ ኣብ ከተማ ሚንስክ ብዝተኻየደ ተኸታታሊ ዲፕሎማስያዊ ዝርርብ፣ ምቁራጽ ተኹስን ምስሓብ ከበድቲ ኣጽዋርን ካብ ናይ ኲናት ግንባራትን ዝብል ዝርከቦ ሓያሎ ስምምዓት ተበጺሑ እኳ እንተነበረ፣ ብኹሎም ወገናት ብተደጋጋሚ ክጠሓስ ምጽንሑ እዩ ዝግለጽ። መንግስቲ ሆላንድ ድሕሪ ምዝዛም ካልኣይ ኲናት ዓለም ግዝኣቱ ንዝነበረት ኢንዶኔዥያ ዳግማይ ኣብ ትሕቲ መጻወድያ መግዛእቲ ንምእታው ኣብ ዘካየዶ ፈተነ ናይ ዝተፈጸመ ቅዝፈት ሰላማውያን ሰባት ወግዓዊ ይቕሬታ ሓቲቱ። ቀዳማይ ሚኒስተር ሆላንድ ማርክ ሩተ ብ17 ለካቲት ኣብ ዝሃቦ መግለጺ፣ ሰራዊት ሃገሩ ካብ 1945 ክሳብ 1949 ቃልሲ ኢንዶኔዥያውያን ንናጽነት ብሓይሊ ንምቑጻይ ኢሰብኣዊ፣ ብልሓታውን ልክዑ ዝሓለፈን ስጉምቲ ከም ዝወሰደ ብምእማን እዩ ይቕሬታ ሓቲቱ ዘሎ። ቀዳማይ ሚኒስተር ሩተ ነዚ ዝገለጸ፣ ተመራመርቲ ታሪኽ ክልቴና ሃገራት ካብ 2017 ኣትሒዞም ገዛኢ ሓይሊ ሆላንድ ኣብ ኢንዶኔዥያ ንዝፈጸሞ ግፍዕታት ብዝምልከት ናይ ዘካየድዎ መጽናዕቲ ውጽኢት ኣብ ዘቕረብሉ ኣጋጣሚ እዩ። በቲ ግጭት ልዕሊ 100,000 ኢንዶኔዥያውያን ከም ዝተቐትሉ ጸብጻባት ይገልጹ እኳ እንተኾኑ፣ ሓያሎ ተመራመርቲ ግን እቲ ኣሃዝ ካብኡ ንላዕሊ ምዃኑ ብምጥቃስ፣ ሰራዊት ሆላንድ ብኣማኢት ኣሽሓት ዝቖጸሩ ኢንዶኔዥያውያን ተቓለስቲ ብምድጓን ኣደዳ ግፍዕን ቅዝፈትን ከም ዝገበሮም እዮም ዝሕብሩ። መንግስቲ ሆላንድ ንነፍሲ ወከፍ ስድራ ግዳይ 5,000 ዩሮ ካሕሳ ንምኽፋል እኳ እንተተሰማምዐ፣ ሓያሎ ኣባላት ስድራ ናይቶም ግዳያት ግን እቲ ካሕሳ ውሑድ ኣብ ርእሲ ምዃኑ፣ ንስምብራት ሰራዊት ሆላንድ ዘየህስስ ምዃኑ ብምግላጽ ነጺጎሞ እዮም። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሎሚ ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሽዱሽተ ተፋንዮም። ምትእትታውን ንሸቶታት ዘላቒ ምዕባለ ኣብ ግምት ዘእተወ ሜላ ኣሰራርሓ ክድፋኣሉ ሚኒስተር ኣሚና ኑር ሑሴን ኣዘኻኺራ። ሃገራዊ ማሕበር ሓርበኛታት ስንኩላን ኲናት ኣስታት 6 ሚልዮን ናቕፋ ገንዘባዊ ሓገዝ ተለጊስሉ። መንግስቲ ማሊ ኣንጻር ሽበራ ኣብ ምቅላስ ከም ዝጽገም ብፈረንሳ ንዝተዋህበ መግለጺ ነጺግዎ። ኣብ ኤውሮጳ ዝተኸስተ ብርቱዕ ህቦብላ ኣብ ህዝቢ ማሕበረ ቁጠባዊ ጸገማት ኣስዒቡ። ኣብ ማላዊ ዝተኸስተ ሕማም ፖሊዮ ኣብ ልዕሊ እታ ሃገር ሻቕሎት ፈጢሩ። ዜና ተፈጺሙ። ብሩኽ ምሸት።